ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ኣብ ዝሓለፈ ሰሙን ፕሮፌሰር መሓመድ ሓሰን፣ ፕሬሲደንት ናይ ሆርና ቲቪ መፀዋዕታ ኣቕሪቡ ነይሩ ብቋንቋ ትግርኛን ኣምሓርኛን፣ ፕሊዝ ሰፖርት ኣስ ብዝብል ኣርእስቲ። እዚ ኸዓ ንምሕያል ሆርን ኦፍ ኣፍሪካ ዝብል ብዝርዝር ኣቕሪብዎ ነይሩ፣ ክልተ ቋንቋ ብኣምሓርኛን ብእንግሊዝኛን። ሎሚ ኣነ ንዕኡ ንክድግፍ ከም ሓደ ካብቲኦም መስረቲ ናይ ሆርን ኦፍ ኣፍሪካ ኒውስ ኤጀንሲ ኣብ 1989፣ ድሮ ሕጂ እዚ ማዕከን ዜና 31 ዓመት ገይሩ ኣሎ። ኣብ ዝሓለፈ ዓመታት ከዓ ብተወፋይነት ኩሎም ኣብዚ ሆርና ቲቪ ይኹን ወላ ሆርን ኦፍ ኣፍሪካ ኒውስ ኤጀንሲ ዝሰርሑ ዝነበሩ ብተወፋይነት እዮም ምሳና ዝሰርሑ። ግና ምስቲ ሓድሽ ምዕባሌታት መፂኡ ዘሎ ሕጂ እቲ ስራሕ ብፅሑፍ ይኹን ዋላ እቲ ዌብሳይት መስሪትካ ክተካይዶ ቀሊል ነገር እዩ ነቲኦም ብተወፋይነት ዝሰርሑ። መደባት ከቕርቡ፣ እቲ ኩሉ ካብኦም ዝጥለብ ማለት ኣብ ሴሚናራት ምስታፍ፣ ኣብ ኮንፈረንስስ ምስታፍ፣ እዚ ኩሉ ማለት ነቲ ብደረጃ ቀርኒ ኣፍሪቃ ዝሕይል መደባት ተተሒዙ ዝነበረ ይሰላሰል ነይሩ። ምስዚ ሓድሽ ቴክኖሎጂ መፂኡ ዘሎ ሕጂ ብዙም፣ ብትዊተር፣ እዚ ከዓ ክኢላ የድልዮ። ዌብ ማይስታ ይኹን ወይ እቲኦም ኣብዚ ዝነጥፉ ብዙሓት እዮም። ግና ብቐፃሊ ማለት 8 ሰዓት ክተስርሕ ሰብ ኣይትኽእልን ኢኻ። ንሕና ኩሉ ብተወፋይነት ነካይዶ ስለ ዝነበርና ብኤርትራውያን ከዓ ብብዝሑ ኣብዚ ደረጃ በፂሑ ኣሎ። ፕሮፌሰር መሓመድ ሓሰን ኣብቲ መፀዋዕታ ናቱ እዚ ሆርን ኦፍ ኣፍሪካ ቲቪ ክቕፅል እንተኮይኑሲ የግድን እዚኦም ኣብ ቴክኒክ ዝነጥፉ ክልተ ሰብ ንምቁፃርሲ ሓገዝ ከድልየና እዩ ዝብል መፀዋዕታ ኣቕሪቡ ነይሩ። ኣነ ከዓ ሕጂ ንዕኡ ምድጋፍ ዘይኮነስ ብነፍሰይ ጀሚረ፣ ድሮ ትማሊ ኣብቲ ሓድሽ ኣካውንት ከፊቶሞ ዘለዉ 300 ኦይሮ ተወፍየ ኣለኹ። ርእሱ ክኢሉ ንክሰርሕ፣ ናፃ ኮይኑ ክሰርሕ፣ እቲ ኩሉ ዝፅበየና ዘሎ ማለት ዕማማት ንኸማልእ እንተኮይኑ፣ እዚኦም ኩሎም ሕጂ ተኸታተልትና ኣሽሓት እዮም ዝርእይዎ ዘለዉ። ቀፅልዎ፣ ፅቡቕ ኣሎ ገለ ዝብሉ፣ ዋላ እቲኦም ክሪቲክ ዝገብሩ ከይተርፉ፣ ነዚ ሆርን ኦፍ ኣፍሪካ ማለት ንጀሃራ ዘይኮነስ ኣሽሓት እዮም ዝከታተልዎ ዘለዉ፣ ብተፈላለየ ቋንቋታት ከዓ። ካብቲ ቋንቋ ኣደ ናይ ኤርትራውያን ጀሚርና ብዓረብ፣ ብትግርኛ፣ ብሳሆ፣ ብትግሬ፣ ብዓፈር፣ ብኩሉ ቋንቋታት ዝነጥፍ። ተወሳኺ ከዓ እቲኦም መሻርክትና ካብ ኢትዮጵያ ብኣምሓርኛ፣ ካብ ሶማል ብቋንቋ ሶማል፣ ካብ ደቡብ ሱዳን ከዓ ኣለዎም ዝተፈላለዩ ቋንቋታት፣ ኩሉ ክቐርብ ፀኒሑ። ቀስ ብቀስ ከዓ ክንሕይሎ ኢና። ሕጂ እዚ ኩሉ ትሪእዎ ዘለኹም ምዕባሌታት፣ እቲኦም መደባት ዘቕርቡ ዘለዉ ካብ ፕሮፌሰር መሓመድ ሓሰን ከም ፕሬሲደንት ናይዚ ሆርና ቲቪ፣ ብፃይ ኢልያስ ኣማሬ ከም ምክትል ናይ ፕሬሲደንት፣ ኩሎም እቲኦም ዝሳተፉ ዘለዉ መሓመድ በደዊ፣ እዚኦም ብተወፋይነት እዮም ዝሰርሑ። ቅፅሎ ከዓ እዮም። ግና ንሶም መደባት ከቕርቡ፣ ሓያል ዝኾነ መደባት ከቕርቡ ይኽእሉ እዮም። ግና እቲ ቴክኒክ ኮፍ ኢሎም ማለት ኤዲት ንክገብሩ፣ እቲ ዘቕርብዎ ዘለዉ ከዓ ማለት ብድሕሪት ኮይኖም እዚኦም ካሜራማን ይኹን ዋላ እቲኦም ኤዲት ዝገብሩ ኣድላዪ ከም ምዃኑ ኩልኩም ትፈልጥዎ ኢኹም። ስለዚ ሆርን ኦፍ ኣፍሪካ ሕጂ ኣብዚ ኣበጊሶሞ ዘለዉ ፋንድሬዚንግ ኩሉ ሻብ ኣብቲ ቪድዮ ሕጂ ንሕና ዝፍኖ ዘሎ ብታሕቲ እቲ ኣካውንት ፕሊዝ ሄልፕ ኣፕ ዝብል ኣብኡ ሊንክ ኣሎ። ንዑ ጠዊቕካ ማለት ዲሬክት ድሮ ተጀሚሩ ኣሎ ከዓ። እቲኦም ኤርትራውያን ሕጂ ሰለስተ ኣርባዕተ መዓልቲ እቲ መፀዋዕታ ናይ ፕሮፌሰር መሓመድ ሓሰን ብትግርኛን ብኣምሓርኛን እንግሊዝ ተኸታተሉ፣ ገለ ድሮ ጀሚሮም ኣለዉ ማለት ኣበርክቶ ንክገብሩ። ኣነ ሕጂ ኩሉ ሻብ እቲ መደባት ዘቕርቦ ዝነበርኩ ብዙሓት ኤርትራውያን ብኣሽሓት ከዓ ተኸታቲሎሞ ስለ ዝኾነ ኣነ ሕጂ እዚ ሆርን ቲቪ ንኸይቅፅል ብዙሕ ፃዕርታት ይካየድ ነይሩ። ካብቲኦም ደገፍቲ ናይ ወያነ ይኹን ወላ ወያነ ግና ክዓግትዋ ኣይከኣሉ። ኩሉ ሻብ ንሕና ገለ ክንጅምር ከሎና ስቕ ኢልካ ብድድ ኢልካ ምጅማር ዘይኮነስ ቅድሚ 30 ዓመት ኣብ ግዜ ብረታዊ ቃልሲ ዝጀመርናዮ ስራሕ ክሳብ ሕጂ ብተወፋይነት ንቕፅሎ ኣሎ። ግና ንመፃኢ ሕጂ እቲ ኩነታት ኣብ ጎረባብትና ንሪኦ ዘለና ካብ ኢትዮጵያ ሒዝካ ኣብ ሶማል ከዓ ኩሉ እናማዕበለ ይኸይድ ኣሎ። እቲ ናይ ሰላም ከዓ ሕጂ እቲ ኩናት ኣብ ኢትዮጵያ ማለት ተወዲኡ ኢሎም ኣዊጆሞ ነይሮም። ግና እቲ ኩናት ናይ ዜና ኣይውዳእን። ዋላ ሕጂ እኳ ወያነ ተሳዒራ፣ ቅድሚኣ ከዓ ደርጊ ተሳዒራ፣ ቅድሚኣ ከዓ ስርዓት ናይ ሃይለ ስላሴ ተሳዒሩ። ግና እቲኦም ኣብቲ ዝነጥፉ ዝነበሩ ኩሎም ኣብ ዲያስፖራ ከይዶም፣ ዋላ እቲ ግዜ ናይ ጀብሃ ተሳዒራ ክንብል ከሎና ማለት ተሳዒራ ካብ ሜዳ ወፂኦም፣ ግና ኣብቲ ሶሻል ሜድያ ሕጂ እቲ ገድሊ እቲ ናቶም ሓይሊ ዘይኮነስ እቲኣ ዝገብርዋ ዝኽእሉ ኣብቲ ሶሻል ሜድያ ኣቲኻ ማለት ንምዝራግ ወይ ከዓ ማለት ንምፅላም ኣንፃር ኤርትራ ዝለዓል ዘሎ ኣሽሓት። ንሕና ከዓ ኣብኡ ኣቲና ሕጂ ንዕኡ ከም ኣገዳሲ ጌርና ወሲድና ዘይኮነስ እቲ ዕማማት ዝፅበየና ዘሎ ሰላም ክንብል ከሎና ንርእሱ ማለት እዚ ኩናት እዩ። ፀላእቲ ሰላም ከዓ ኣሽሓት እዮም። ሕጂ ንሕና ብወያነ ጥራይ ዘይኮነስ ደገፍቲ ናይ ወያነ ኣለዉ። ዋላ እቲኦም ቀደም ዝነበሩ ከዓ ደገፍቲ ናይ ወያነ ዝነበሩ ኣብ ውሽጢ ሃገር ኮይኖም ዝሰርሑ ዝነበሩ G15 ይኹን G13 ኩሉ እዚኦም ኣይክድቅሱን እዮም። ድሮ ሕጂ እንታይ ይብሉ ኣለዉ? እቲ ኩናት ተወዲኡ እናበልና ንሕና እቲ ዝምልከቶ ኣካል ከዓ ኣብ ኢትዮጵያ ኣዋጅ ምስ ኣውፅአ ኖ፣ ኖ፣ ሕጂ እዩ ዝጅምር ዘሎ ኢሎም። ሽማት ከዓ ክንጠቕሶም ኣነ ኣይደልን። እዚኣ ሆርን ኦፍ ኣፍሪካ ናፃ ኮይና ኩሉ ሓቂፋ ዝተፈላለየ ብሄራት ናትና ማለት ንክትሕይል፣ እቲ ምዕባለታት ኣብ ኤርትራ ዝካየድ ዘሎ ንክትሕይል፣ ስለዚ ከምቲ ኩሉ ሻብ ንብላ ንሕና ኣብ ካልኦት ማለት ባዕዳውያን ሕጂ ኣብ ኣሜሪካ ከይድካ ወይ ኣብ ቀጠር ከይድካ ምልምን እዚ ናትና ባህሊ ኣይኮነን። ስለዚ ንሕና ኩሉ ሻብ እዚ ክንሕይል ክንብል ከሎና ኤርትራውያን ካብ ኤርትራውያን ንኤርትራውያን እዚ ናትኩም ማዕከን ናትኩም ማለት ሕልምን ኩሉ እቲ ዘተግብር ማዕከን ዜና ስለ ዝኾነ ንዑ ንክትድግፉ ኣነ ከዓ ብነፍሰይ ጀሚረ ኣለኹ ምስ ዝበልኩኹም መፀዋዕታ የቕርብ። ፕሮፌሰር መሓመድ ሓሰን ብእንግሊዝ ብኣምሓርኛ ኣቕሪብዎ ነይሩ። ኣነ ሕጂ ካብቲኦም ካልኦት ፅበዮ ብዙሕ የብለይን፣ ግና እዚ ማዕከን ዜና ብኤርትራውያን ኣብ ግዜ ገድሊ ከዓ ዓብይ ተራ ዝተፃወተ ማዕከን ዜና ስለ ዝኾነ ንዕኡ ከዓ ንኸይዕወት ለይትን መዓልትን ፃዕርታት ዝካየዱ ዝነበሩ ከይተሓለሉ ማለት ግና ጠጠው ከብልዎ ኣይከኣሉ። ሕጂ ማለት ክንቕፅሎ እንተኮይንና ንሕና በቲ ንገብሮ ዘለና ክንቕፅሎ ኢና። እቲ ዓቕምና ዘፍቅደልና እዚ ስራሕ እዚ ዜናዊ ስራሕ ከይተሓለልና ለይትን መዓልትን፣ ሕጂ ከዓ ብዙሓት መንእሰይ ኣብዚ ስራሕ እዚ ምሳና ምስቲ ሆርን ኦፍ ኣፍሪካ ኮይኖም መደባት የቕርቡ ነይሮም። ዝሓየለ መደባት ከዓ ንመፃኢ ከቕርቡ መብፃዕቲ ኣትዮም ስለ ዘለዉ፣ እቲ ተራ ናይ መንእሰይ ከዓ ኣገዳሲ እዩ። ኣብዚ ሕጂ መፃኢ ፕሮግራማት ክነቕርቦ ሓሲብና ዘለና። እዚ ከዓ እቲኦም ሕጂ ብ3 ሰዓት ወይ 2 ሰዓት ቆፂርካ ሰብ ዝስራሕ ኣይኮነን ማለት። ንሕና እቲ ዕላማና ነዚ ሕጂ ሒዝናዮ ዘለና ሓይልና ፅባሕ ከዓ ኣብ ሳተላይት ከምዚ ኣብ ናይ ዓረብሳት ይኹን ወላ ናይልሳት ይኹን ገለ ቀስ ብቀስ ኣብኡ ክነብፅሖ ኣብ ውሽጢ ኤርትራ ክንርኤ ኣብቲ ከባቢና ክንርኤ ከዓ ዓብይ ተስፋ ከም ዘሎ። ሕጂ ኣነ መፀዋዕታ ናተይ ነቲኦም ኩሉ ሻብ መደባት ናተይ ዝከታተሉ ዝነበሩ ከምቲ ኣነ ሕጂ ንዓኹም ዘይኮን ብነፍሰይ ጀሚረ ስለ ዘለኹ ነዚ ሆርን ኦፍ ኣፍሪካ ቲቪ ንክትድግፉ ላቦ። እቲ ከመይ ጌርካ ሓገዝ ተቕርብ ታሕቲ ሕጂ ኣብቲ ናይ ሊንክ ናይዚ ፕሊስ ሄልፕ ኣስ ዝብል ኣብ መጨረሽታ ናይዚ ቪድዮ ርኢኹም ጠዊቅኩም፣ ቀጻሊ ከዓ ናይ ሓንቲ፣ እዚ ማለት ማዕከን ሕጂ ካብ ኤርትራውያን ንኤርትራውያን ዝኾነ ሕጂ ንሕና ማለት ነዚኦም ኣንጻር ሃገር ዝሰርሑ ዘይኮነስ ንኤርትራውያን ሃገሮም ዝፈትዉ፣ ኤርትራውያን ኣብ ስራሕ ዘለዉ፣ ኤርትራውያን ብሃገሮም ዝግድሱ፣ መጻኢ ከዓ ናይ መጻኢ ወለዶ ዝግደሱ፣ እዚ ፕሮግራማት ክነምዕብል ሓሲብና ዘለና ብቴክኒሽን ዝተሓባበሩና ሰብ፣ እዚ ከዓ ቆፂርካ ብገንዘብ ዝሰርሑ ስለ ዝኾኑ ኣብኡ ማለት እቲ ሓገዝ ናትኩም ኣይፈለየና እናበልኩ በዚኣ ሎሚ ወዲእ ኣለኹ። ንመጻኢ ከዓ ኣብቲ ፕሮግራማት ሓያል ፕሮግራማት ይዳሎ ስለ ዘሎ፣ እቲ ሕጂ ምሳና ዝተሓባበረና ዘሎ ብ2 ሰዓት ኣብ መዓልቲ ሰሪሕካ ኣብ ሰሙን ክልተ ሻብ፣ መዓልታዊ ማለት ሕጂ ክንሕይሎ ነቲ ማዕከን ከምቲ ፕሮፌሰር መሓመድ ሓሰን ገልጾ ዝነበረ ዝመጽእ ዘሎ ሰሙን ከዓ ብጻይ ኢልያስ ስራሕ ኣቢሉ ክገልጾ እዩ። ሕጂ ሎሚ ብቋንቋ ትግርኛ ንክገብሮ ወሲነ። እንታይ እቲኦም ብዘይ ቃል ዓለም ሕጂ እቲኦም ተኸታተልቲ ነዚ መደባት ሆርን ኦፍ ኣፍሪካ 90% ወይ ብቋንቋ ኣምሓርኛ ወይ ብትግርኛ፣ ብቋንቋ ዓረብ ፕሮግራማት ነቕርብ ኣሎና። ግና ማለት እቲ መጥቃዕቲ ካብቲኦም ሕጂ ቋንቋ ዓረብ ዝዛረቡ ወይ ተፃባእቲ ናይ ሃገር ናይ ኤርትራ ዘለዉ ብዙሕ እዩ። ካብ ጀዚራ ጀሚርካ እቲኦም ካልኦት ከዓ ለይትን መዓልትን ከይተሓለሉ እቲ ኩናት ንክቕፅል ኢሎም ዝፅዕሩ ዘለዉ ሰብ፣ ሃገራት ነንሕድሕዳ ከዋቅዑ እዚኦም ድሓን ሎሚ እቲ መፀዋዕታ ጥራይ ብቋንቋ ትግርኛ ገይረ ኣለኹ። ቀፃሊ ከዓ ንመፃኢ ብቋንቋ ዓረብ ድሓን ቀስ ኢልና ክንሪኦ ኢና። ግና ሎሚ ስፔሻሊ እዚኦም ተኸታተልቲ ሆርን ኦፍ ኣፍሪካ ቲቪ፣ መደባት ናተይ ዝከታተሉ ዝነበሩ፣ ኣነ ሕጂ ከም መስራቲ ናይዚ ማዕከን ደኣ እምበር እቲ ሓላፍነት ቦርድ ኣለዎ። እቲ ሆርን ኦፍ ኣፍሪካ ሓላፊኦም፣ ፕሬዚደንት ናይዚ ማዕከን ፕሮፌሰር መሓመድ ሓሰን፣ ምክትሉ፣ ብጻይ ኤልያስ ኣማረ ኣሎ፣ በዓል መሓመድ በደዊ ኣሎ፣ ብዙሓት ኣለዉ ብጾት ምሳና እቲ ማዕከን ዝፀቱ። እሶም ሕጂ ሓላፍነት እቲ ንስኹም ሓገዝ ተቕርብዎ ከዓ ፀፀኒሕና ከዓ ማለት ብዛዕባኡ ማለት ሪፖርት ክግበር እዩ። ንሶም ከዓ እዮም ዝከታተልዎ። ማለት እዚ ሕጂ ንስኹም ተምፅኦ ጥራይ ንውሱን ስራሕ ነቲ ሓደ ክልተ ሰራሕተኛ ቆፂርካ ነዚ ክሕይል ደኣ እምበር ንኻሊእ ማለት ነቲኦም ኣብኡ ዝሰርሑ ዘይኮነስ በዚኣ ሎሚ፣ ኣይ ሆፕ እዚ ሎሚ ዘቕረብኮ ምስኡ ሪስፖንድ ከምቲ ኣነ ብነፍሰይ ጀሚረ እቲኦም ማለት ዝፈልጦም ከዓ ብፆትና ሓደ ክልተ ደው ኢለ ኩሎም ማለት እጃሞም ገይሮም እዮም ገብሩ ከዓ እዮም። እዚኦም ሰማዕትና ከዓ ፈተውቲ ናይ ሆርን ኦፍ ኣፍሪካ ቲቪ ነዚ መደባት ንክሕይል ነዚኣ ሆርን ኦፍ ኣፍሪካ ከዓ ክትቕፅል እቲ መስመራ ሒዛቶ ዘላ ንክትቕፅል ብዝሓየለ ከዓ ክትምክት፣ ንመፃኢ ከዓ ንሰላምን ንራህዋን ክትፅዕር ስለ ዝኾነት እቲ መደባት ኩሉ ማለት እቲኦም ብፆትና ካልኦት ዘቕርብዎ ዘለዉ ካብኡ ዘይተፈለየ ጥራይ ማለት ንቅድሚት ጠሚትና ንሰላም፣ ሕጂ እቲ ሰላም እዚ ንምሕያሉ ብዙሕ ምስ ዜናዊ ስራሕ ከድልየና እዩ። ፀላእትና ግና ኣይክድቅሱን እዮም። ስለዚ እቲ ኩናት ናይ ሜድያ ኣብ ሶሻል ሜድያ ቀፃሊ ከም ዝኾነ እዚ ክንስሕቶ የብልናን። ንሕና ምክልኻል ሃገር ናይ ካልኦት ኣይንደልን ኢና፣ ናትና ኢና። ርእሲ መርኮሳ ከዓ ኩሉ ሻብ ብኣ ተበጊስና፣ ሕጂ ከዓ ብርእሲ መርኮሳ ብኤርትራውያን፣ ካብ ኤርትራውያን ንኤርትራውያን ክንቕፅሎ እዚ ስራሕ እንተኮይኑ፣ ሓገዝኩም ፕሊዝ ሄልፕ ሆርን ኦፍ ኣፍሪካ ቲቪ እናበልኩ እቲ ኣካውንት ከዓ ትሕቲ እቲኣ ቪድዮ ሊንክ ኣሎ፣ ንዑ ጠዊቕኩም፣ ነዚኦም ብፆትና እዚ መደብ ሒዞም ዘለዉ ኣነ ከም ደጋፋይ ሎሚ ቀሪበ ኣለኹ። ንዕኦም ክትሕግዙ ይላቦ። ክሳብ ኣብ ዝመፅእ ዘሎ መደባት ንራኸብ። የቐንየለይ። ሰላም።